مبزحتو غزي اب زمدنانا ات زعبي رواح فوريو فوري تلوي دما زمدنانا طعين زلاان دخو كابز وطاي انت خوين ناي زمدنانا عندغن نمباسن وي دما نمحراقن غزي يوسدلناني حدا غزي دما فوري بحدا وغن طرا انت دا خوينو زي ميزاناوي يخون وي صغاتنيا هغبرنا يخلمو عمرو المحصاركا طنقي يخون سلازي اب فوري زي تسرته زمدنان زي ميزاناوي زمدنا انت را حلينا نبرانا ايطعمن اما خدا انا زي بخمين لليو اسكي نزم زنغركم شدش راحتا تستوعلن قداماي اب زي طعي زمدنا كم زلنا نفلطلو روح وشطاوي زي كونه دغاوي عقبتيو مالت لعلنا طرحينا نحقوس اوشط لبنا حقوس يلن نشط لبنا صنيلنا انت را سمعنايو ወይ ድማ እንተ መርሚርናዮ ኢና ነዝን ፈልጥ ካብ ልብና አይን ሕጎስኒና ሰባት ምዝሓቱናውን ክንዘራረቦም ፈቃደኛታት አይንኸውንን ነቲ ሕቶ ዕሽሽ ንብሎ ብዛዕባኡ ክንዛረብ ድማ አይንደልን ግን ደጋዊ ዕግበት ኣለና ንብል ምክንያቱ ሰባት ብደጌና ጥራይ ዓርኪ ወይ ድማ ኣፍቃሪት ከም ዘለና ስለዝፈልጡልና ብኡ ዕጉባት ንኸውን ምክንያቱ ካልኦት ንፈልጦም ሰባት ይዕሩፍትና ወይ ድማ አዝማድና ተጻሚዶም ስለንሪኦም ንሕናውን ዝተማዓራርናዮም ስለዝመስለና ደጋዊ ዕግበት ንረክብ ማለት እዩ በይና ኣይኮነትን ወይ ድማ በይኑ ኣይኮነን ስለንበሃል በይንና ከምዘየለና ነርእየሉ መንገዲ ወላ ንቤተሰብና በይንና ከምዘየለና ነፍልጠሉ መንገዲ እዩ ውሽጥና ግን ሕጉስ የለን ካብ ዝገርመኩም እዚ ከምዚ ዝኣመሰለ ነገር ኣብ ሓዳርውን ዘጋጥም እዩ እዚ ማለት ፍቅሪ ዘይብልና ጥራይ ተመርዒ ወይ ድማ ተመርዓ ንኽበሃል ሓዳር ጌርና ንኽንበሃል ጥራይ ኣብ ሓዳር ንቁረነሉ ግዜ ብዙሕ እዩ ከምውፂ ድማ እቶም ሰባት ኣብ ሓዳርን ከለው ምስ ካልእ ሰብ ኣብ ፍቅሪ ይኣቱ ወይ ድማ ይወድቁ ሓደ ሰባት ካብ ፍቅሪ ይወፃኢ ብዝተፈላለየ ረቓሒታት ሓዳር ይምስርቱ እሞ እቲ ሓዳሮም ኣብ ፍቅሪ ዝተሰረተ ስለዘይነበረ ምስ ካልእ ሰብ ፍቅሪ ክሕዞም ይኽእል እሞ ንሰብ ክዛረብሉ ዘይኽእሉ ነገር ድማ ይኾኖም ስለዚ ሓቢርና ንምንባር ቀንዲ ረቓሒ ክኾነና ዝኽእል ነገር እንተደኣ ሃልዩ ፍቅሪ ጥራዩ ክኸውን ዝግባእ ተዘይኮይኑ ግን ሰብ ደጌና ርዩ ሙሉኣት ወይ ድማ ሕጉሳት ክንመስሎም ንኽእል ኢና ንዓና ንውሽጥና ግን ኣብ ዘይዕግብ ናብራ ኢና ንነብር ንቐፃሊ እውን ሰላም ዘይብሉ ናብራ ስለንነብር ንውሽጥና ፅን ንበሎ ካልኣይ ኣብ ዘይጥዑይ ዝምድና ከም ዘለና ንፈልጠሉ ረቓሒ ድማ ብቐሊሉ ሓራኣት ንኸውን ብዝጠቅምን ዘይጠቅምን ድማ ንበሳጮ እስኻ ከምዚ ተዘይትብለኒ ወይ ከዓ እስኺ ከምዚ ተዘይትገብሪ እስኻ ከምዚ ዝገበርካ እንዳበልና ዘይጠቅም ዘረባ ንዛረብ ንኣብነት ናብ ሓደ ቦታ እንዳኸድኩም ከለኹም እንተደኣ ጠፊኢኩም እስኺ ኣድኪምክኒ ገለ እንዳበልካ ናብ ቆይቓ ተኣቱ ግን እንተደኣ ምልስ ኢልካ ርኢኻዮም ቶም ነገራት ድማ ክንዲ ዝዘሕርቑን ዘቋይቁን ኣይኮኑን ግን እንታይ ይገበር ኣብ ውሽጥኻ ፍቅሪ እንተደኣ ደየለ ንምብኣስ ወይ ድማ ንምጭቕጫቕ ድሕር ኣይትብልኒኻ ምክንያቱ ፍቅሪ ኣብ ውሽጡ ስለዘየለ ናይ ሕርቃን መበገሲ መፃምዱ ምዃኑ እዩ ዝኣምን እሱ ከምዚ ስለዝገበረ እኮ እዩ ወይ ድማ እሳ ከምዚ ስለዝበለት እኳ እያ ኢልካ ናብ ጭቕጭቕ ምእታው ወላ ንእሽተይ ነገር ጌጋ ዝመስል ጌጋ ዘይኮነ ነገር ኣተዓባቢኻ ምርኣይ ውሽጥና ባዶ ስለዘሎ ምጽዋሩ ንስን ብዘይ ምክንያት ዝመጽእ ሕርቃን ስኢሉ ኣይኮነን ዝመጽእ ምክንያት ድማ ኣለዎ ምክንያቱ ድማ ውሽጥና ሓጎስ ስለዘይብሉ እዩ ስለዚ ኣብ ከመይ ኩነታት ከም ዘለና ውሽጥና ንመርምር ሳልሳይ ኣብ ዘይቁንዕ ዝምድና ከም ዘለና ንፈልጠሉ ሜላ ድማ ከም ንፈላለ ኩል ግዜ ንሓስብ ወይ ድማ ንፈልጥ ኢና ወይ ድማ ንኽንፈላለ ኩል ግዜ ንዳለው ኢና ግን ኣይነተግብሮን ቁርጽ አቢልና አይንፈላለኒና በቃ ከይረለሁ ምሳኻ ወይ ድማ ምሳኻ ክነብር አይከልኒ ክንብል ግን ዓቅም የብልና ውሽጥና ኩል ግዜ ከም ንፈላለኻ ምሕሳብ ዓዲያ ይውዕልኒ ንኣብነት ከምዚ ኤክስፓየርድ ሆን ምግቢ መዓልቱ ከይኣኸለን ጥቀመሉ ተብተብ ንብሎ ልክዕ ከምኡ ድማ ሓደ መዓልቲ ስለንፈላለ ኢልና ንሓስብ ምስ ናይ ብሓቂ ተፍቅሮ ሰብ ኮንካ መቸም እዚ ሓሳብ ዝፍጹም ዘይሕሰብ እዩ ግን ኣብ ውሽጥና ፍቅሪ እንተደኣ ደየለ ከምዛ ሓሳብ ንምሕሳብ ንግደድ ሓደ ግዜ እውን ኣብቲ ትርፊ ግዜና ምስ ክስቶ ክሕልፎ ንብል ተተባይስና ወይ ድማ እንተደኣ ሓዲግኒ ከምዚ ክገብር እየ ከምዚ ክኸውን ኢልና ንምፍልላይና ርግጽ ጌርናዮ ውጥን ነውፅእ ወላ እኳ እዚ ሓሳብ እዚ ኣብ ውሽጥና ይሃሉ ንደገ ኣይነውፅኦን ኢና ወይ ድማ ንሰብ ኣይንዛረበሉ
بقى نفلالي لنا إنا دين زارب نبر وشتنا سودي ويزلو ناينويح وطن يبلنان مسمت أمتنا دما بزعبا مزعي عين زراربن مهناتو حدا معلتي كم نفلالس لنا عمن إذا دما دهزن فتامي حاجوس ديبلي هوت إنا دمان مرح سلازي أب كم زخناتات انترا علينا وشتنا نمرمر راوعي أبزي تعوي زمدنا كم زلنا نفلت ألو من جديد ما نمت أمدنا معللي مقباريو نابنت أبصرحنا مس محازتنا ويد ما مسعروتنا بزعبقو ويد ما بزعبقا معلال ويد ما مزراب نستسب اندانا برنا اند حدرنا جن بزعبقو مزراب نابنت مس محازها ويد ما مسعركها خونكا نتها مساحاتنا برافق أريدكا ويد ما نت مساحاتنا برافق أريحي نمحازتنا ويد ما نعرفتنا انتين ولا مسيلكم وانتي راجرا ويد ما انتي ديجيرو مسيلكي اندابلنا دما مسኦም ኮይና ምምንጫት ኣብ ግዜ ዝረኸብ ካሉ ኩሉ ግዜ ብዛዕባኦም ምዝራብ እዚ ጥዑይ ተግባር ኣይኮነን ከመል ካዳን መጻምድሃ ምስ ካልእ ሰብ ኮንካ ተሓምዮ እዚ ግን ውሽጣዊ ፍቕሪ ወይ ድማ ሓጎስ ስለ ዘይብልና እዩ ከምኡ ዝኸውን ዘሎ ብሰንኩ ድማ መዕለሊ ንገብሮ ከምዚ ንገብር እንተደኣ ኮይና ድማ ዘይ ጥዑይ ዝምድና እዩ ዘለና ማለት እዩ ስለዚ ንውሽጥና ምርኣይ ግዲ ኣለና እምበኣር ነቶም ምሳና ዘይነብሩ ተተዛረብናዮም والحادة ربحة يبلون انبر وشتنا حقوس انت زخون نيروس بزعبا متصامتنا تطعمو خنعلل ترحيبه دبلنا تزي كوينو حماقو ترح نزارب انترا خوينا ابزي تعيزم دنا همزلنا مرأي ايو انترا ابزي تعيزم دنا حلينا بيتسبنا خفلطلنا اين دلينينا زخونه مهنيات እንዳፈጠርና ድማ ንምልላዮም ንዕንቅጾ ወላውን ምስቶም ኣዚና ነቕርቦም ቤተሰብና ከነላልዮም ኣይንደልን ወላ ባዕሎም ተሓተትና ደሓን ካልማዓልቲ ባዕሊ ከላልየኩም እንዳበልና ነቲ ዘረባ ክንዓጽዎ እንደሊ ምክንያቱ ውሽጥና ሓጎስ ወላ ድማ ፍቕሪ ስለ ዘይብሉ ቅሳነት የብልናን ንቐጻሊ ይኾነኒ እዩ ስለ ዘይንብል ውሽጥና ስለ ዝፈልጦ ንምልላይ ድሕርሕር ንብል ወላ ኩሉ ጸገማትና ነካፍሎም ነማህሮም ሰባት እዚ ነገር እዚ ካብኦም ንሓቦ ገለገለውን ምስጢር ይገብርዎ እዮም ወላ ምስቲ ሰብን ከለው ዓርኪ ከም ደለዎም ተተሓቲቶም ከም ዘይብሎም ይምልሱ ምክንያቱ ሕጉሳት ስለ ዘይኮኑ ክነግሩ ኣይደልን ስለዚ ከምዚ እንተደኣ ንገብር ኮይና ኣጸቢቕና ክንሓስበሉ ይግባአና شارشاي أبزي تعيزم دنا هم دلنا نفلتقلو ميلادما جزينا أبكند مس بعلت بيتنا ويدما مس أفكارنا نحلفهم مس كال أسب نحلفهم جزي يبزح ويز بزح جزينا أبنة طفتات نتأمد مس كالوت محازتنا دما بزح جزي نتأف ولا نحن الراهب أنت تحتتنا مهنيات نداب زحنا صباح كم زخينا دحر صباح كم زندابلنا نتمر رخاب نعنا أوطو مهنياتو وشتنا حوجس لزي كونيو بزح مهنيات نفتر بحنساب نزي مهان إنا نتعر بيننا خين خون لنا إنا زمدنا جمير نمبر فقرح يزنا ويد ما فتينا يون نتساب أيقونا أبزق زي مسابن كلنا وشتنا جن بتمواز توحت أيو كابز همز دماي صورنا إيزابل أزم بقار دقاونا قرد رايك نقبر كلنا زي صعب تأجميو سلازي وشت أينا بحق حقوس على وديلنا كن مرمري قبانا أكند مسمت أمتنا كالو سبات مخان حاجوس تفترلنا انترا هوينو أبطبو كنتات هلنا مالتي سلازي خواف قريتنا ويدما خواف قرينا نلعلي كالو سبات حاجوس تفترلنا انترا هوينو وشتنا ممرماري لينا امبارز فتوكم تحتتلت مدبي أبينا عين الزمدنا لهم مرمر ومو أبتحت خاط أحفليهم بخالت حستو سقابن الراهب كله سسنايو نعهم اندا تمنهو سنايك انا يبلكم زخون حساب انت لكم كومنت قبر لي سبسكرايب